عصب نيرو زي كلمة معسارو مالتي عصب نيرو دحراي كاب عصب أخيبا إلو مستتصوع متي مالتي أنا بس مرة شعبتوان تخا قدام سنبتن كوينو قدام سنبتن مو كده بس دكاي حليفه سوني سو سابيله زي ملسيلو نبارونتو متي مالتي نبارونتو متيو مساناك انيو شعيا اجي زتحازلون وسن اخيبا إلو تتصوعي كاب عصب متيو بدحريو قدام سنبتن كاب بصحفتات عصو سلا زخونه نبانا متيو حدا خلته معلتي مسانا غيرو نباخيبو ملسيلو مستملسه مس حسبه امونغو كيتملسه كاو تتحيزو كيدو مالتي زغري كواقبتي جرمانو ناتي مسكرم كدتش عن حدن نقل اوانات كم اما حداري زبادو باوقيح بحري دحيرو كم اما حداري كتم عسب كوينو خسرح دحر مصنع دارقا بزي وقعو من قدي كاب سراح دو كم زبل تغيرو زنبرة جرمانو ناتي مششو ناقيبا نابس مرا تسوعه جرمانو مكين انا حنببه زباتات سجيرو أبوتا صاوعيتو ترخبه دحر أخيبا نوتم كاب زيريهم هوارح صوصره ولوداتو نمرأي اتن حسرتي قدام سنبت مزفتوتو نمكفال نابيتو نبارون تأمرحه صاوعيتو ندبيا منبارو أبس ألام شلاخ ورور مساوريا تداليو مودو أفلوت أي نبرون اتقاديم تقالالاي كم وطرو قداي محبر سبو زي شاقلو سراحن حلافنتن أب محبراو قدايات كساتف زي عبتو نبره قدم مأسارو زنبرا معالتات بقال ودو يونا كذكران كلوا يونا كم زيبل أبتوان انتي يعني ذكرني أبوي جرمانو كاب عشب نيرو كاب عشب تقداي مسكوني كد نعدي لهم يمسدي دمو بقى كاب سرح شافان يومو اجي عدي تمليسو متيو مكينة هذه مسمته تيا مكينة هذا حرسمون متيوم وسيدهما اجي أنا ذكرني شعوان أبتي كنيات تي أبزلت أثرت شدشت شسر شعات مسكرة بيلو كل تشين هذا ما قطعمي في نجار كونو أبتي وان تي أكون جرمانو مالتيو يعرف أبي سبايم أنا هنا ونيره أجي كون جزاه ملص كله عند حزن إنجنيرو أنا هنا كمتنا بحالنا حاجرنا أبتنا حزن نيره بس مرادي دخل نو أبارنتيني أبارنتو حرايوا وحجي يعني قرب جزيرة خذ مسبوطات النامتة نبي توعيه حنصاروا هزار بكا مسبولكو حرايج وديلمي قرب تقريبا يا الحادث الهال ناي دو مسبلنا نجيله يعني تقدر يا VOA ناي دمتنا أمريكا تمييو نيري كم بعل هاي ليفل بتنتهي محمد شريفو
ተኣሲሮም ኣለዉ ዝብል ኣብ ናይ ኣምሓርኛ ፕሮግራም ሰሚዐ ቀዲመ ምስ ሰማዕኩ እንታይ ኢለዮ ዝበሃል ዘሎ ሰሚዕካ ዶ ኢለ ኣቦይ እንታይ ሰሚዕካ ምስ በለኒ ኣነስ ኣብ ሬድዮስ ብፆትካ ተኣሲሮም በዓል ሃይለ ወልደሰታይ ሰሚዐ ምስ በልኩ ኣብ ምንታይ ዳ ሰሚዕካዮ ኢልኒ ኣብ ድምፂ ናይ ኣሜሪካ ሰሚዐዮ ምስ በልኩ እሞ ሰባይ እዚ ተፀሊሉሉ ብሓቂ ናይ ኣተሓሳስባ ጉድለት ናይ ሕልና ጉድለት ኣለዎ ኢልኒ እሞ እንታይ ክትገብር ኢኻ ንሳብ ክትእሰርሃ ምስ በልኩ ከም ሰበይ ተኣሲረ ወፅእ ኢሉ በቃ ዝባኑ ሂብኒ ይኽእል ብድሕሪዮ ይተዘራርብናን እዚያ መጨረሻ ክዝክራ ዝኽእል ዘረባ ምስ ዓበይ ዝተዘራርበና ናይ መጨረሻ ቃላት እዚአን እየን ነይረን ካልእ መዓልቲ ኣብ መስከረም ጀርማኖ ናቲ ኣብ ቤቱ ዝነበሩ ክጸናጽንዎ ዝቐነዩ ኣባላት ጸጥታ ናብ ቤቱ ኣምርሑ ነቲ ቤትን ንጀርማኖን ሓደስቲ ነበሩን ዝመሃሮምን ዘዕበዮምን ብጸቱ ብምንባሮም ምናልባት ክዝንግዕ ገይርዎ ይኸውን ዓምና ብስራሕ ደሊናካ ኣለና ምሳና ዶ ክትከይድ ክብላ ሓበሩ ጀርማኖ ይተማትአን ነታ ክትሓርስ 3 ሳምንታት ዝተረፋ በዓልቲ ቤቱ ክፋኖ ወይነቶም ክጻወቱ ኣብ ደገ ዝነበሩ ደቁ ክስዕሞ ይሓተተን ወፂኡ ከም ዘይምለስ ኣይጠርጠረን ብቑልጡፍ ክዳውንቲ ቀያይሩ ምስቶም ብጾቱ መሲሎም ናብ መጻወድያ ዝመርሕዎ ዝነበሩ ኣሰርቱ ጉዕዞ ጀመረ ጉዕዞ ንጸላም ጉዕዞ ንምስዋር ጉዕዞ ንምስዋእቲ ምእንተ ህዝቢ ተጋዳላይ ኣማሓዳሪ ኣባል ባይቶ ህግደፍ ጀርማኖ ናቲ ምን እዩ እግር ኸተር ኣሳ ኩርኳሕን ልቓሕን የብሉን መልእሳ ሓደ ኻብ ኮነ ግን ኩርኳሕ ይሕሸካ ኩርኳሕ ጥሪት ስድራ ጥሪት ናይ ሓደራ ሎሚ ንዳርጋ ርብዕ ዘመን ብዘይካ እሱር ቁፅሪ 30 ወለዱ ዘውፅኡሉ ስሙን ስም ኣቦኡን ሰሚዕዎ ይፈልጥን ይኹን እምበር ከምቲ ዝተኣደኖ ስሙ ይተረስዕን ስሙ ኣይረስዕን ጀርማኖ ናቲ መሸሾ ኣብ 1946 ካብ ብሕርሻን መጓሰን መነባብሮኦም ዝመርሑ ስድራ ቤት ኣብ ከባቢ ተኾምቢያ ተወልደ ናይ መባእታ ደረጃ ትምህርቱ ኣብ መባእታ ደረጃ ሴሚናርዮ ድሕሪ ምጥንቓቑ ናብ ከተማ ምጽዋዕ ኣምሪሑ ኣብ ቤት ትምህርቲ ፍራንሲስ ቀጸለ ብድሕሪኡ ናብ ኣስመራ ብምኻድ ኣብ ቤት ትምህርቲ ፔተጎ ብዕቃቢ ሕሳብ ወይ ኣካውንቲንግ ተመሪቑ ብድሕሪ እዚ ጀርማኖ ናብ ስራሕ ዓለም ብምውፋር ካብ 1971 ጀሚሩ ኣብ ፋብሪካ ዓለባ ባራተሎ መፍረጡት ዓሊ ግድር ንገለ ዓመታት ዝሰርሐ ኣብቲ እዋኒ ድማ ጀርማኖ ብኣንጻርቲ ኣብ መንጎ ተወለድቲ ብሔረ ኩናማን ተጋድሎ ሓርነት ኤርትራን ዝነበረ ህልኽን ቅርሕንትን ምስ ተጋድሎ ሓርነት ኤርትራ ተወዲቡ ምስራሕ ተጀመረ ነዊሕ ኣይቀጸለን ተጋድሎ ሓርነት ኤርትራ ነቲ ብደርጊ ተሃጊሩ መኻዕበቲ ጅባ መግዛእቲ ኮይኑ ዝበለቶ ፋብሪካ ዓለባ ጡጥ እንዳባራተሎ ሓውረ ኳዓትሉ እቶም ገዛእቲ ጀርማኖ ኢድ ኣለዎ ኢሎም ጠርጠርዎ እሞ ተኣስረ ማእሰርቱ ከቢድ ነበረ እናሻብ ክግረፍ ብኤሌክትሪክ ክሳቐ ብጉጤት ኣጻፍሩ ክምስሓቕ ዕጩው ነበረ ብኣንጻርቲ ዝወረዶ ኣስካዕካሕ ምርመራታት ግን ጀርማኖ ይረዓደን ምስጢር ኣየምርቐን ንብጸቱ
ኣሕሊፉ ኣይሓበን። ኣብቲ እዋን ቤት ማእሰርቲ ሰንበል ብዙሓት ናይ ፖለቲካ እስራት ዝተሓየረሉ ቦታ ነበረ። ዘይከም ትፅቢት እቶም ገዛእቲ ድማ ኣብቲ ናያትካ ዘዕርብ ሃገራዊ ፍቕሪ ይትረፍ መንባር እውን ከም ዘጽልእ ኮይኑ ዝተሃንደሰ ቤት ማእሰርትን ኣተኣሳስራን ብሳላ ከም በዓል ሃይለ ወልደ ትንሳኤ ድሩዕ ዝኣመሰሉ ጀጋኑ እስራት ሃገራዊ ፍቕሪ መሊሱ ክሕይል ሓድነት እስራት ክተርር ሃዋሃው ማእሰርቲ ተረሲዑ ሃገራዊ ሓድነትን ንቕሓትን ክብክብል ኣብቲ ጸላም ተስፋ ክዝራእ ካኣለ። ጀርማኖ እውን ኣብቲ ቤት ማእሰርቲ ምስቶም ብሰንኪ መግዛእቲ ተፈሊዎም ጽንሐ ኣሕዋቱን ብጾቱን ኤርትራውያን ብዝያዳ ንኽፋለጥ ዕድል ረኸበ። ኣብ ከምዚ እዋን ድማ ተጋድሎ ሓርነት ኤርትራ ብዝፈጸመቶ ፍሉይ ስርሒት ኣብ 1975 ካብ ቤት ማእሰርቲ ሰንበል ምስ ብጾቱ ከምድጽ ኸኣለ። ሰናይ ፍቓድ ተጋድሎ ሓርነት ኤርትራ ኮይኑ ድማ ናብ ዝደለይዎ ውድብ ክስለፉ ተሓድጎሞ ምስቶም ናብ ህዝባዊ ግንባር ሓርነት ኤርትራ ክጽንበሩ ዝወሰኑ መሪጹ ብሃይለ ወልደ ትንሳኤ ድሩዕ ተመሪሑ ከም ሓፋሽ ውድባት ተሓኤ ብምዃኑ ዝጀመሮ ቃልሲ ንምቕጻል ናብ ህዝባዊ ሓይልታት ሓርነት ኤርትራ ተሰለፈ። ተጋዳላይ ጀርማኖ ናቲ ናብ ህዝባዊ ግንባር ድሕሪ ምጥርናፉ ኣብ ክፍሊ ፖለቲካዊ ምንቕቓሕ ጨንፈር መጽናዕቲ ተመዲቡ ኣብቲ ጽሑፍ ንዘይብለን ቋንቋታት ኤርትራ ናብ ጽሑፍ ንምስጋርን ዝተገብረ ወፍሪ ብዓብዩ ድማ ንህዝቢ ኩናማ ዝውክሉን ዘነቓቕሑን ጽሑፋት ኣብ ምድላው ብኡ መንገዲ ድማ ብሔረ ኩናማ ኣብቲ ሃገራዊ ቃልሲ ክቢ ዝበለ ደረጃ ንኽሳተፍ ንምግባር ነጢፉ ጸኒሑ ኣብ ጋሽ ሰቲት ከም ሓላፊ ክፍሊ ህዝቢ ኮይኑ ተመዲቡ ኣብቲ ዝዓበየሉን ኣጸቢቑ ዝፈልጦን ከባቢታትን ሕብረተሰብን ብምዃን ሰውራ ኤርትራ ኣብ ልቢ ህዝቢ ንምስራጽ ጸይሩ ብገዛእቲ ኣብ ልዕሊ ህዝቢ ኩናማ ዝግበር ዝነበረ ጎስጓስ ህዝቢ ኩናማ ብጀብሃ ብዝወረዶ በሰላታትን ኣብቲ ዘመን ዝምድና ህዝቢ ኩናማን ሰውራን ዝነኣድ ኣይነበረን። በዚ ድማ ገለ ተወላዶ እቲ ብሔር ብረት ዓቲቖም ኣንጻር ተጋደልቲ ዝተሰለፉሉን ክሳብ ውልቃዊ ተበግሶ እናተደረኹ ድብያታት ዝፍጽሙሉን ግዜያት ነበረ። ብፍላይ ካብ ባረንቱ እናተበገሳ ዘጥቃዓ ተወለድቲ ብሔረ ኩናማ ዝርከብዎን 3 መሳርዕ ኣብ ከባቢታት ጋሽ ሰቲት እናተንቀሳቐሳ ንንጥፈታት ሰውራ ብዓብዩ ንምንቅስቓስ ጀርማኖ ድማ ብፍላይ ዘስከዓ ነብራ። ጀርማኖ ህዝቢ ኩናማ ካብ ሃገራዊ ቃልሱ ከይንጸል ብምሕላይ ክሳብ ንህይወቱ ኣብ ሓደጋ እናውደቐ ዝንቀሳቐስ ብኣንጻርቲ ከይከስሮ ፈሪሁ ተጠንቀቕ እናበለ ዝሙዕዶን ዘጠንቅቖን ህዝባዊ ግንባርን ትካላት ስለይኡን እናኸደ ብውልቁ ሰዓታት ተጓዒዙ ህዝቡ ዘንቅሕን ኣብ ሕማቕን ጽቡቕን ሕብረተሰቡ ዝተኻፈለን ተጋዳላይ ነበረ። ጀርማኖ ኣብ ዝተዋህቦ ዕማም ቃልሲ ኣዝዩ ዕውት ነበረ። ከም ተጋዳላይን ካደርን ጥራይ ዘይኮነ ከም ውላድ ህዝቢ ብምዃን ብኡሳን ክዓርቕ ጽጉማት ክሕግዝ ብዱላት ክኽሕስ ዝረኣዮ ህዝቢ ኩናማ ምስሊ ሰውራ ኤርትራ ምስሊ ጀርማኖ ገይሩ ቀረጾ። ዝበሎ ክሰምዕ ዝዛረቦ ክስተብል ድማ ልቡ ኸፈተ። ጀርማኖ እውን ወፅዓን ጭቆናን ህዝቢ ኤርትራ እናገለጸ ህዝቢ ኩናማ ካብ ሃገሩን ደቂ ሃገሩን ንምፍላይ ዝተዋደደ ሽርሕ መግዛእቲ እናጋለኸ ኣረድአ። እቲ ህዝቢ ድማ ብምሉእ ልቡን ቀልቡን ናብቲ ወዱ ዝነገሮ ሰውራ ተሓወሰ። እቲ ተጋደልቲ ኣንጻር ካዮም ተባሂሉ ክምረዝ ዝተፈተነ ብሔር ተጋደልቲ ጸጉዑ ምዃኖም ኣመነ።
ተጋደልቲ ንመቕታል ዝሃድን ዝነበረ ተወላዲ እቲ ብሔር ንምግዳልን ተጋደልቲ ንምሕጋዝን ኣብ ድልያ ተጸምደ። ኣብ 1987 ካልኣይን ሓድነታውን ጉባኤ ህዝባዊ ግንባር ሓርነት ኤርትራ ክቃናዕ እንከሎ ሉሉይ ተራን ኣበርክቶን ጀርማኖ ካብ ዓይኒ ጉባኤኛታት ኣየምለጠን። ስለዚ ኣባል ማእከላይ ሽማግለ ኮይኑ ተመርጸ። ዝጀምሮ ተራ ብምቕጻል ድማ ነጠፈ። ናጽነት ኮነ ጀርማኖ ኣብ ልቢ ህዝቢ ጋሽ ኣትዩ ነበረ እሞ ኣመሓዳሪ ኣውራጃ ጋሽ ሰቲት ኮይኑ ተመደበ። ኣብ 1994 ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ምስ ተገብረ ጀርማኖ ኣባል ማእከላይ ሽማግለን ፈጻሚት ፖለቲካዊ ጉዳያት ቤት ጽሕፈት ህግደፍን ኮይኑ ተመርጸ። ብዝነበሮ ሓላፍነት ኣመሓዳሪ ዞባ ኣብቲ ዞባ ኣብ መንጎ ዝነበሩ ዝተፈላለዩ ሕብረተሰባት የጋጥም ንዝነበረ ሽግራት ኣብ ምፍታሕ ተራ ጀርማኖ ልዑል ነበረ። እቲ ዞባ ምንጪ ሕርሻዊ እቶት ኤርትራ ብምዃኑ ሰፋሕቲ ልምዓታዊ ፕሮጀክትታት ክተኣታቶ ሕርሻዊ ልምዓት ክዓቢ ውሕስነት መግቢ ኤርትራ ንምርግጋጽ እቲ ፍርያም ዞባ ብዘለዓለ ደረጃ ከፍሪ ዝገበሮ ጻዕሪ ሉሉይ ነበረ። ጀርማኖ ካብ ንሰባት ክእዝዝ ባዕሉ ክገብር ዝቐለው መራሒ ነበረ። ትሑት፣ ምቕሉል፣ ህርኩት፣ ዓቃልን ሰማዕን ምንባሩ ይዝንቶ። ስፖርት ኣመና ይፈቱ። ኣብ ማሕበራዊ ጉዳያት ከም መርዓን ሓዘንን ምስታፍ ድማ ብዘይ ጭብጢ ይዛረብን። ዓቃሊ ይኹን እምበር ኩድለት ኣብ ዝረኣዮ ብግልፂ ምዝራብ ዘዘውትር እንሓንሳብ ቀልጢፉ ዝሓርቕ ምንባሩ እውን ይጥቀስ። ልቢ ሰርሲረን ዝኣትዋ ይዒንቱ ሓፋር ዘምስሎ ፍሽኽታ ከደራይ ሕብሪ ዝተዓደለ በዓል ጽሙቕ ተኽለ ሰውነት እውን ነበረ ጀርማኖ ናቲ። ጀርማኖ እቲ ንሱ ዘመሓድሮ ድሒሩ ጋሽ ባርካ ዝተባህለ ዞባ ጋሽ ሰቲት ቀንዲ መናሃርያ ናይቲ ብዶብ ዝተወልዐ ግጭት ነበረ። ኣብቲ ዞባ ዝወረደ ዕንወት መዋዳድርቲ ነበሮን። ህዝቢ እቲ ዞባ ክፋናቐል፣ ጥሪት እቲ ዞባ ክዓነው፣ ከተማታት ክበርሳ፣ ዋርሳይኒ ካእሎን ንምክልኻል እቲ ዞባ ደመም ከፍስሱ ዝረኣየ ጀርማኖ ኣብ መንጎቲ ንህዝብን ንብረትን ሰነዳት መንግስትን ናብ ውሑስ ቦታ ናይ ምግዓዝ ዕማሙ ኣብ መንጎቲ ብኹናትን ዝተሓመሰ ዞባ እናፈረሰ ዝኸደ መዋቕራቱን ናይ ምዋሃድ ተርኡ ንምንታይ ግን ዝኽሉ ኢሉ ክምርምር ዕድል ረኸበ። ኮነ ድማ ድሕሪ ኹናት ኣብ መፋረቕ 2000 ዓመተ ምህረት ኣብ ኲናት ዝተፈጸመ ጉደት ንዘትየሉ ዕድል መጻእዚ ሃገር ንዘራረበሉ ውልቀ ምልኪ ይስዕርር ኣሎ እሞ ዴሞክራስን ቋምን ክንተክል ተሓታትነት ድማ ክነረጋግጽ ንዑ ንተኣከብ ኢሎም ምስ ዝጸውዑ ኾነ። ሕልናኻ ዝብሎ ኣለዎ ሰማዒ ሕልናኻ ዝብሎ ኣለዎ ሰማዒ ታየኸ መዓር ከም ዘውፅእ ሰምዒ ሰምዒ ኾይኑ ይድርበን ክስራሕ ይሽምዓ ብርሃን ምስ ኮነ ግን ብዙሓት ይዕንትየን ክነብዓ እተን ኣብ ጽንኩር ጉስነት ዝዘንግዓ እተን ዝባን ኩሎም ጓሶትና ዘግድዓ እተን ተሓቢአን ስቡሕና ዝበልዓ ይዕንቲ ኣብቲ ባይቶ ጽንዓት ኣለወን ጠማቲ ኣለዉ ተማጓቲ ኣንታ ተባዕ ጓሳ
ኣብታ ዓመት ጀርማኖ ናቲ ኣብ ማሓዳሪ ዞባ ደቡባዊ ቀይሕ ባሕሪ ኮይኑ ተመዲቡ ካብ ማሕበረሰቡን ብፆቱን ንምፍላዩ ተፈተነ ንፕሬዝደንትን ህግደፍን ኣኼባ ንምግባር ዝተፈተነ ተደጋጋሚ ጻውዒት ምስ ተነጽገ ድማ ጀርማኖ ዝርከቦም 15 ላዕለዎት ሓለፍቲ መንግስትን ኣባላት ባይቶን ናብ ህግደፍ ሓባራዊ ደብዳቤ ለኣኹ ሕጂ እውን መልሲ የለን ስለዚ ብቓልዕ ናብ ህዝቦም ጠርዑ ቅልዕቲ ደብዳቤ ናብ ኣባላት ህግደፍ ዝሰየሞ ደብዳቤ ናብ ህዝቢ ዘርግሑ ጀርማኖ ሕጂ እውን ምስቶም ህዝቢ ዕድል ኹስን ውድብ ጉባኤኡ ክገብር ሃገር ቋማ ክትተክል መንግስቲ ካብ ህዝቢ ዝተመርጸ ውድብ ጥራሕ ክምራሕ ዝጠለቡ ነበረ ኣብ ምልካዊት ሃገር መልሲ ሰላም ጎነጽ መልሲ ልዝብ እስራት ከም ዝኾነ ኽሉ ኣብ ኤርትራ እውን ከምኡ ተፈጸመ ጀርማኖ ናቲ ምስቶም 10 ብጾቱ ተጨውየ ካብ ብወረ ወፃኢ ክሳብ ሎሚ ኣበይ ከም ዝተኣስረ ይፍለጥን ካብቲ ስርዓት ኣምሊጦም ዝወፁ ኣሰርቱ ነበር ግን ኣብ ጥሪ 2009 ተሰዊኡ ይብሉ ግን ሬሳ ዘይረኣያ የዒንቲ ደቁ ሙሴን ዮናን ነዛ ሓበሬታ ኣይቅበላን ድሕሪ ጀርማኖ ዝተበተነች ስድራ ቤቱ ስቅያትን ሕልምን ደቁ መዋዳድርቲ ነበሮን ኣብታ ነፃ ዘውፃእ ሃገሩ ድሕሪ ምስዋሩ ሃለዋቱ ሓቲታ ዝቐበፀት በዓልቲ ቤቱ ተጋዳሊት ማካ ድሮ ብሞት ተፈሊያ ዮና ወዱ ግን ኣሎ ኣብ ስደት ኮይኑ ምስ ደቂ ኸላልዮ ይጽበ ሙሴ እውን ኣሎ ድሕሪ ምጭዋዩ ስፖርተኛ ናይ ምዃን ሕልሙ ከም ዝበርዓነ ከውግዖ ኣብ ስደት ኮይኑ ሃንቀው ይብል ጀርማኖ ግን ኣበይ ኣሎ ምናልባት ኣብታ ጸላም ሽላ ዒራዒሮ ክሳብ ሎሚ ይሳቐ ይህሉ ይኸውን ምናልባት ከምቲ ገሊኣቶም ዝብልዎ ድሮ ብመስዋዕቲ ሓሊፉ ምስ በዓልቲ ቤቱ ማካ ኣብቲ ኻልእ ዓለም ይስሕቕ ይኽሉ መሰል ዝሓተተ ህዝቡ ዘኽበረ ብመጻእ ዝሓሰበ ንዑ ንዛተ ዝበለ ንዑ ንህነት ዝበለ ኲናት ይኣክል ዘድመጸ ብዘይ ክስን ፍርድን ብዘይ ሓታትን መጓትን ንርብዒ ዘመን ክእሰር ግቡእ ድዩ እቲ ምልኪ ሃለዋ ጀርማኖስ ይትረፍ ክሱ እውን ክነግር ኣይክእልን ምኽንያቱ ዘይበደለ ንምኽሳስ ስለ ዘይከኣል ግን እቶም ኣምለኽቲ ምልኪ ስለ ዝሓለየሎም እዩ ኣሲርዎም ነዚኦም እንቋዕ ገበሮም ክብሉ ዝሰምዐት እዝኒ ዕጫ ጀርማኖ ወሊድኩም ፈትንዎ ክትብል ትደናደን ሞትን ሕየትን ካብ ምስትንፋስ ጥራይ ይርከብን ዋላ እኳ ንዳርጋ ርብዒ ዘመን ጀርማኖ ርኤ እትብል ዓይኒ ትረኸብ ብማዕሪኡ ግን ጀርማኖ ረሲዐ ዘይብላ ልብታት ስሙን ውዕሎቱን ካብ ምዝካር ዘይበኾራ ይእምሮ ፍትሒ ክረክብ ዘጻለቶ ሕልናታት ገና ኣይተሳእናን ጀርማኖ ሓደ መዓልቲ ከምቲ ኣመልካ ማይዶካ ኢልካ ብቋንቋ ኩናማ ከመይ ከም ዘለና ክሳብ ተሓተና ገና ኣብ ልብና ኣለኻ برهان زاهنتا تقنا زد عفو بلسا